ሰላም ክቡራት ተመልከትና፣ እዚ ፍሉይ መደብ እዩ። ፍሉይ መደብ ኩሉ ግዜ ኣብ ሰሙን ሓደ ግዜ ነብሎ መደብና እዩ። ሎሚ ከዓ ኣብ እዋናዊ ዛዕባ ትግራይ ኣድሂብና ምስ ሓደ ስነ ጥበባዊ ፃንሒት ክንገብር ኢና። እምበኣርከ ተመልከትና ምክትታልኩም ምሳና ይኹን። እንኳዕ ብሰላም መጻኻ። እንኳዕ ደሓን ጽናሕ። ሰላም ድዩ? ጽቡቕ። እስቲ ብሽምካ ንጀምር። ጆን ሃፍቱ ይበሃል። የቕኒና። ድምፃዊ ጆን ሃፍቱ ይበሃል። የቕኒና ጆን፣ ናብዚ ናብ ትካልና መጺኻ ኣብ እዋናዊ ዛዕባታት ክልል ትግራይ ይህን ምሂን ክንበሃል ስለ ዝመጻኻ ከመስግን ይደሊ። ከም ዝፍለጥ ጆን ሃፍቱ ስነ ጥበባዊ ኢኻ። ቅድሚ ሕዚ እውን ብዝተፈላለዩ ደርፍታት ወይ ጣዕሚ ሙዚቃ ኢና ንፈልጠካ። ኣብ ቀረባ እዋን እውን ሓንቲ ሙሉእ መልእኽቲ ዘለዋ ግጥሚ ብመልክዕ ዜማ ገጢምካ ናብ ተመልከትና ኣቕሪብካ ኣለኻ። እዛ ዘቕረብካያ ጣዕመ ዜማ እውን ግጠም በሎ እያ ትብል። ስለዚ ግጠም በሎ ንምባል ዝደለኻዮ ንምንታይ እዩ? መልእኽቲ ኸ እንታይ እዩ? እስቲ ብኡ ንጀምር እስቲ ጆን። ግጠም በሎ ኸዚ እንታይ ድዩ መሲልካ? እቲ ኩነታት ንሪኦ እንዲና ኩለና። ሕዚ ቅድሚ ኸዚ ዝተኸፈለ መስዋእቲ ንፈልጦ ኢና። ኣነ ይፈልጦ እየ፣ ኣትየ ይፈልጦ ስለ ዝኾንኩ፣ እቲ ግጠም በሎ ኦረዲ ጽልኢ ዝደሊ ሰብ ተሃልዩ ባዕሉ እዩ ክገጥም ለለዎ። ወጣት ይኾነ ክኣትል ኣሎ። ኣንሕና ምንም ጸገም የብልና እያ ኸዚ። ቢኮዝ ዝተኸፈለ፣ ቅድሚ ኸዚ ዝተኸፈለ ነገር ምንም ዓይነት ፋይዳ ስለ ለየምጸልና ለውጢ የብሉ። ተረዲእካ? ስለዚ ክገጥም ዝደለየ ባዕሉ እዩ ዝገጥም። እቶም ሰባት፣ እቶም ውግእ ዝደልዩ ሰባት ፍሉጣት እንዲዮም፣ እሶም ባዕሎም ክጋጠሙ እኒኦም። እቲ መንእሰይ ግን ካብዚ ነፃ እዩ ክኾን ዘሎ። ብቲ መንእሰይ ኣነ እቲ መልእኽቲ እዚ ለሕለፍክዎ፣ ግጠም በሎ፣ ባዕሉ ይግጠማ እዩ እኮ። ዝደለየ፣ ዝኾነ ነገር ዝደለየ ሰብ ተሃልዩ፣ ውግእ ዝደለየ ሰብ ተሃልዩ ባዕሉ ይገጥም። ስለዚ ከሕልፎ ዝደለኹ መልእኽቲ ልቲ መንእሰይ እዩ። ተረዲእካ? ግጠም በሎ ማለት ሲ ወይ ተዋጋእ ወይ ገለ ይኾነ እኮ። ግን እቲ መንእሰይ ባዕሉ ሲ በቃ ከግልል እኒኦ። ባዕሉ ይገጥም እቲ ዝደለየ ሰብ። እሱ ልምትሕልላፍ ስለ ዝደለኹ እየ ግጠም በሎ ኢለ። እወ፣ ጽቡቕ። ኣብቲ ውሽጢ እውን እታ ጣዕመ ሙዚቃ ክሰምዓ ከለኻ ብዙሕ መልእኽቲ እዩ ዘለዋ። ግጠም በሎ ይብል እሞ፣ እቲ ዋና መእተዊ እዩ ርእሱ። ግን ከዓ ኣብ ውሽጢ ንኣብነት ደቂ 80 ክነብሩ፣ ደቂ 20 ክግበሩ የብሉ፣ ወይ ከዓ ደሞ መስዋእቲ ክኾኑ የብሉ፣ እዚ ዓይነት እዩ። ምክንያቱ ወለዶ ብሰላም ክነብር ኣለዎ። ወለዶ ኩሉ ግዜ ኣብ ዕንክሊል ኣብ ዘይኮነ ነገር ክነብር የብሉ ዝብል ዝሓዘለ መልእኽቲ እዩ ዘለዎና። ስለዚ መንእሰይ ትግራይ እውን ሕዚ ገና ይነቕሕኒ። ምክንያቱ ተጋሩ ኩሉ ግዜ በብ10 ዓመቱ፣ በብ20 ዓመት፣ ብ30 ዓመት ንኸምዚ ዓይነት ነገር ክንኣቶ የብልና እዩ፣ እዚ ዓይነቱ መልእኽቱ ኢና። ስለዚ ንስኻ እውን ከም ሓደ ስነ ጥበባዊ ንትውለድ እውን በዚ ኣጋጣሚ ምስዛ ዘውፃእኻያ ጣዕመ ሙዚቃ ኣተሓሒዝካ፣ በዚ ኣጋጣሚ እውን ነቲ መንእሰይ እስቲ በተለይ ምስቲ ድሕር ጉጅለ ወጊን ዘሎ መንእሰይ ምንም ከይተረድኦ ንዝተወሰኑ ጉጅለ ወይ ድማ ናይ ባዕሎም ናይ ስልጣንን ናይ ጥቕምን ንምሕላው ኢሎም መንእሰይ ትግራይ ናብ ዘይኮነ ንኽኣቱ ይደፋፍኡ እዮም ዘለውና። በዚ ኣጋጣሚ እውን ንስኻ እውን ሓደ መንእሰይ ኢኻ እሞ፣ ተወላዲ ትክልል ኢኻ እሞ፣ ብተመሳሳሊ እውን ነቲ ህዝቢ ብጣዕሚ ሙዚቃኻ እውን ድምፂ እናኾንካ ኢኻ ትርከብና። መልእኽቲ ኣመሓላልፈለይ ደልየ በዚ እውን ነቲ መንእሰይ እውን እስቲ ትብሎ ማዕዳ ተሃሊካ። በርግጥ ኣነ መንእሰይ እንድየ፣ ከም መንእሰይ መጠን ሓደ መንእሰይ እየ ኣነ። ማለት ክመኽሮ ይኽእል እዩ እቲ መንእሰይ። ተረዲእካ? ተገደደ ኩሉ ሕሊና ኣለዎ እዩ። ኩሉ ሕሊና ኣለዎ። ከምዚ ኣነ ዝሓስቦስ ኩሉ ሰብ ይሓስብ እዩ። ኩሉ ሰብ ናብርኡ ይገብር እዩ። ተረዲእካ? እዚ ኮነ ኢሎም ግን እንታይ እኒኦ መሲልካ? መንጋ እኒኦ፣ ዝኾነ መንጋ እኒኦ እዩ። እቲ መንእሰይ ከይነቅሕ፣ እቲ መንእሰይ ዝኾነ ነገር በቃ ሰላም ልከይደሊ ልፍጠር ነገራት እኒኦ እዩ። ዝኾነ ነገር እንድሕር ኢልካ፣ እንድሕር ናንቕሓት ነገር እንድሕር ኣዋጊዕኻ፣ ብመንጋ ፈሊጦም ስምካ የጥፍኡኻ፣ ዝኾነ ነገር ይገብሩኻ እዮም። እና እቲ መንእሰይ እዚ ኩሉ ክፈልጦ እኒኦ። እዚ እኒኦ እኮ ውሑድ መንእሰይ እኮ፣ እቲ መንጋ እዩ እኮ እኒኦ እምበይ መንእሰይ ከዚ ነቂሑ እዩ። ኣብዚ ሲ ጥርጥር የብለይ ኣነ ከዚ ለምሳሌ ኣብና ትግራይ መንእሰይ ምንም ዓይነት ጥርጥር የብለይ። ኩሉ ነቂሑ እዩ። ግን ዝተወሰነ መንጋ ስለ ዘሎ እቲ መንጋ እሱ ኮነ ኢሉ እዩ ስምካ ለጥፈእካ፣ ኮነ ኢሉ እዩ ብሓበራ ይዘልፈካ እሞ ናናማን ይመስሎ ካብኡ እቲ ለይነቕሐለ። ስለዚ ሓደ ሓደ ግዜ ደው ኢልካ ምሕሳብ እኮ ፅቡቅ እኮ እዩ። ይኸው ንሪኦ ኣለና እኮ። እንታይ ድዩ ተኸፊሉ ክሽካዕ ሕዚ? ክሽካዕ ሕዚ እኮ ዝተኸፈለ ነገር ይፍለጥ እዩ። ወረ እንታይ ለውጢ ኣምፂኡ? መጨረሽኡ ከምዚኣ እያ ነይራ። ተሓቋቒፎም ሰላም ሰላም እናተባሃሉ ጥራሕ ኢና ርኢና። ወረ ስለዚ ሕዚ ናጋለ ከምኣ ምዃና ክፈልጡ ክኽእል እኒኦ። ናጋሲ ሰላም ሰላም ከም ለላ ክፈልጡ ክኽእል እኒኦ። ኣንሕና ልምንታይ ንሕና ሳክሪፋይ ንኸፍል? ንሕና ወጣታት ኢና። ደቅና ናጋ ሳክሪፋይ ክኸፍሉ ገለ ክንፈቅድ የብልና። ኖ ኢና ንብል። ስለዚ እቲ መንእሰይ ኢለ እዚ ኩሉ ነገር እዚ ክርድኦ ክኽእል እኒኦ። ይሪኦ ኣሎ እያ። ትሪኦ ነገር ኮይና ንናገር ኣለና። ላርአኻ ሲ ኣይረኣኹ እንድሕር ምባል ክኢልካ፣ ሜይቢ ጥዕናኻ ኢኻ ትምርመር። ወዶ ቢኮዝ ልረኣኻዮ ነገር እዚኣ ማይ እያ። የማይ እንድሕር ኢልካ እንኾንካ ሲ ጥዕናኻ ኢኻ ተመርመር ጥራሕ የለካ ኣነ። ስለዚ ይሪኦ ኣሎ እዩና እስቲ ትሉ ሪኦ ኣሎ ነገር ይግበር እዩ። ፅቡቅ። ኣብዚ ሕዚ ሰዓት ኪነ ጥበብ ኣብ ማሕበራዊን ፖለቲካዊን ህይወት ደቂ ሰባት ዝህልዎ ዝለዓለ ግደ ከመይ ኢኻ ትገልፆ? እስቲ በተለይ ሕዚ ምስ ኣብ ትግራይ ዘሎ ኩነታት ኣድሂብካ፣ እዚ ኪነ ጥበብ እዚስ ኣብ ማሕበራውን ፖለቲካውን ዘለዎ ፅዕንቶ ዘለዎ ግደ እንታይ እዩ? ከመይ ኢኻ ትገልፆ እስቲ? ምክንያቱ እስኻ እውን ሓደ ስነ ጥበባዊ ስለ ዝኾንካ፣ ኣብዚ ትብሎ ነገር ታሊካ። ኩሉ ግዜ ኪነ ጥበብ ኩሉ ግዜ ፖዚቲቭ እዩ ክኾን ዘለዎ እንድየ ልብል ኣነ። ማለት ፖዚቲቭ እዩ ክብለካ ተለኹ፣ ለሎ ነገር እዩ ከርኢ ለለዎ። ዋላ ብዛዕባ ፍቕሪ ክትገልጽ እንድሕር ኮንካ እኳስ ፖዚቲቭ ተልኾን ይመርጽ ኣነ። ቢኮዝ እግዚኣብሔር ይልበካ፣ ጥበብ እግዚኣብሔር ይልበካና እቲ ጥበብ እዚ ለለ ልጽቡቕ ነገር ተገሊጽካዮ፣ ልጽቡቕ ነገር እንድሕር ተጠቒምካ ኣሎ ኮንካ፣ ልሰላም ልፍቕሪ እንድሕር ተጠቒምካ ኣሎ ኮንካ ወሲኹ እዩ ጥበብ ልህበካ እግዚኣብሔር ለ። እና እግዚኣብሔር ስጦታ ስለ ዝኾነ ጥበብ እዩ። ተረዲእካ? ሕዚ ለ፣ ኣነ ኩሉ ግዜ የዋግዕ እየ። ኣሕዋተይ ኣለውኒ፣ ዓርክተይ ኣለውኒ፣ ኣብቲ ጥበብ ለለዉ ኣሕዋተይ ኣለውኒ። የዋግዖም እየ ኣነ። ብግልፂ ኢና ንዋግእ። ይደልዩ እዮም እኮ ላውዚ ማለት ህዝቢ ትግራይ ልግብኦ ነገር ይፈልጥዎ እዮም ንሳቶም ለ። ከምዚ ክንብል እኒአና በሃልቲ እዮም። ግን ፍርሒ ኣሎ። ፍርሒ እኒኦም። ብጣዕሚ እዮም ዝፈርሑና። ኣነ ጥበብ ልሓቂ ጥራሕ እየ ልጥቀመሉ። ልሓቂ ጥራሕ እየ። ኣነ ምንም ፀገም የብለይ። ና ምንጋር፣ ና ምድራፍ ፀገም የብለይ ኣነ። ተረዲእካ? ጥበብ ኩሉ ግዜ ኣብ ሓቂ እዩ ዝተደረኸ ክኸውን ዘለዎ። ኣብ ሓቂ ክውግን ዘለዎ። ኣብቲ ሓቂ፣ ኣብቲ ትክክለኛ ሓቂ ማለት እዩ። ማለት ሓቂ ይርኢ ኣለኹ እየ ኣነ። ሃመ ገይረ ክሕሽ ይኽእል። ተገደደ ምስ ባዕለይ እየ እኮ ልተዓረቕ ኣነ። መጀመርያ ምስ ባዕለይ ይተዓረቕ። ምስ ባዕለይ እንድሕር ተዓሪቐ ጥራሕ እየ ምሳኻ ክተዓረቕ ልኽእል እኮ። ወዶ ጥበብ ኩሉ ግዜ መጀመርያ ምስ ባዕልኻ ተዓሪቕካ ጥራሕ ኢኻ ትገብራ። እና ኩሉ ግዜ ጥበብ ላብ ሓቂ እያ ክትውግን ለለዋ በሃላ እየ። ፅቡቕ። ከማኻ ዝበሉ ስነ ጥበባውያን ተጋሩ ኣለዉ። በተለይ ብርክት ዝበሉ ስነ ጥበባውያን ኣለውና። እስኻ ከዓ ኣብዚ ሕዚ ሰዓት እቲ ኣብ ትግራይ ዝረኣይ ዘሎ ኣድላይ ዘይኮነ ነገር ድምፂ ንምዃን እናተሳተፍካ ወይ ድማ እናነጠፍካ ዘለኻ ስነ ጥበባዊ ኢኻ። ስለዚ ከማኻ ዝበሉ ብርክት ዝበሉ ስነ ጥበባውያን ተጋሩ ኣለዉ። ስለዚ ሕዚ ህዝቢ ትግራይ ዝኸፍሎ ዘሎ ዋጋ ኩልና ንፈልጦ ኢና። በተለይ ብሰንኪ ድሕሪ ጉጅለ ህወሓት ህዝብና ኣብ ከቢድ ፀገም እዩ ዘለና። እስኻ ጀሚርካ ኣለኻ እቲ መንገዲ፣ ድምፂ ትውፅእ ህዝቢ ኮይንካ ኣለኻ፣ ድምፂ ወለዶ ኮይንካ ኣለኻ። ስለዚ እቶም ካልኦት ስነ ጥበባውያን እውን ከማኻ ኣብ ትግራይ ዝበፅሕ ዘሎ ወፅዓ በደል፣ በተለይ ኣብ መንእሰይ ዝበፅሕ ዘሎ ግፍዒ ድምፂ ንክኾኑ ካባኻ እንታይ ክመሃሩ ኣለዎም ኢልካ ትሓስብ እስቲ? ካባይ ምንም ክመሃሮ ይክእሉ እዩ። ኣነ ሓደ ሰብ እየ፣ ሓደ ዓርኮም እየ። እና ግን በቃ ኣይትፍርሑ እየ ኩሎም ለለ ኣነ ለምሳሌ። ምክንያቱ ሓሳቦም ስለ ዝፈልጦ ማለት እዩ። ውሽጦም ይፈልጦ እየ ኣነ። የዋግዑኒ እዮም፣ ገለ ሓሳቦም ክገልፁ ይደልዩ እዮም። ግን ፍርሒ ኣሎ። እቲ ፍርሒ እዚ ክስዕርዎ እየ ልደሊ። ኣነ ለምሳሌ ኣነ እኮ ዓው ኢለ ልናገር ኣለኹ እኮ በቃ ልባዕለይ ስለ ዝሰዓርኩ እየ፣ ፍርሐይ ስለ ዝሰዓርኩ እየ። ኣይምልከተኒ ካሊእ ነገር ቢኮዝ ኣነ ይፈልጦ እየ፣ ምግዳል ይፈልጦ እየ፣ ኩሉ ነገር ይፈልጦ እየ። ተረዲካ? ተጋዳላይ ነይረ እየ ኣነ። እዚ ኩሉ ስለ ዝፈልጦ ፍርሐይ ስዒረ እቲ ትኽክለኛ ነገር እየ እኮ ለውግእ ኣለኹ። ህወሓት በቃ ህወሓት ኣይጠቕመኒ ኢለ ኣየ ለምሳሌ ስለ ኣየስ ኣይጠቕመኒ፣ በቃ ንትግራይ ኣይጠቕማይ ህወሓት ለምሳሌ ኣይጠቕማይ። ብምንም ተኣምር ህወሓት ክጠቕማ ኣይክእል እዩ ትግራይ። ህወሓት ንባዕላ ጥራሕ እያ ክትጠቅም ትኽእል። ንባዕላይ በቃ እቶም ሰበ ስልጣናት፣ እቶም ጀነራላት፣ እቶም ኣብኡ ዘለዉ ኩሎም ማለት እዩ፣ ንባዕሎም ናይ ባዕሎም ጥቕሚ ጥራሕ እዮም ይፈልጡ እምበይ ንህዝቢ ትግራይ ሓንቲ መዓልቲ ተጨኒቖም ኣይፈልጡ። ባይ ዘ ወይ ሓንቲ መዓልቲ ብገርሆም ዋላ ተጨኒቖም ኣይፈልጡ። እና እዚ ክስዕርዎ እኒኦም እቲ ፍርሕሲ። ሃይ ኣነ ኣይ ዶንት ኬር፣ ዋላ እስካዕ ሞት ሳክሪፋይ ክኸፍል ይኽእል እየ። ምንም ፀገም የብለይ። ኣነ ሓሳበይ እየ ልገልፅ ኣለኹ እያ። ሓሳብካ ገሊፅካ ኢሉ ዝኾነ ነገር ክገብረኒ ዝደለየ ሰብ ተሃልዩ ኣይ ዶንት ኬር፣ ይቕበሎ እየ። እና ፅቡቕ እዩ፣ ሓደ ሓደ ግዜ ንባዕልኻ ምስዓር ፅቡቕ እዩ። እና ንባዕሎም ክስዕሩ ጥራሕ እየ ዝደልዮም ኣነ። ፅቡቕ። ስነ ጥበባዊ ጆን ሃፍቱ፣ ሕዚ እውን ብተደጋጋሚ ተስፋ መናእሰይ ትግራይ ንኸፀልምት ዝሰርሕ ዘሎ ጉጅለ ድሕረት ህወሓት ብኸመይ ኣግባብ ኢና እስቲ ክንቃለሶ ዘለና? ምኽንያቱ እስኻ ኦልሞስት ደፊርካ ጀሚርካ ኣለኻ ቃልሲ። ህወሓት ንህዝቢ ትግራይ ኣይጠቐሞን። ምኽንያቱ ኣብ ዕንክሊት ኹናት እዩ ዝርከብ። ነቲ ህዝቢ እውን ተመላሊእዎ እዩ ዝጠፍእ ዘለና። ስለዚ እዚ ናይ መንእሰይ ተስፋ ንኸፅልምት ዝገብር ዘሎ ጉጅለ ብኸመይ ዓይነት መንገዲ ተተቓለስናዮ ይሓይሽ ትብል እስቲ? ኩለና በብሞያና። ለምሳሌ እስኻ ጋዜጠኛ ኢኻ ወር እስኻ ብሞያኻ ኢኻ ትቃለስ። ኣነ ደራፊ እየ፣ ብሞያየ ይቃለስ ኣነ። ሓደ ኢንጂነር ተሃልዩ እቲ ኢንጂነርነቱ ኣብ ፎቕ ምስራሕ ወይ ኣብ ዝኾነ ነገር ዲዛይን ጥራሕ ይኾነ ከሕልፈሉ ኣለዎ። ትግራዋይ ስለ ትግራይ ዝስምዖ እንድሕር ኮይኑ እቲ ትምህርቱ የሽርፎ፣ ተረዲእካ? ስለ ትግራይ ስለ ዓዱ እንድሕር ዝሓስብ ኮይኑ ማለት እዩ ይቃለስ፣ ብፍልጠቱ ይቃለስ፣ ተረዲእካ? ኩለና በብሞያና እንድሕር ተቃሊስና ኮይንና ኩሉ እንታይ ይኾን መሲልካ? ትገጥም ትገጣጠም እሞ እታ ትኽክለኛ መንገዲ ትመፅእ ማለት እያ። ሸዓ ኖ ምባል እንድሕር ተጀሚሩ እኮ ኣነ በይነይ ኖ ምባለይ እኮ ጥቕሚ የብሉ። ኣነ ንስኻ እንድሕር ሓቢርና ግን ኖ እንድሕር ኢልና ኮና ኣሃ ክብል ይኽእል እዩ። ቱ ኖ ዝበሃል ኣሎ ሰብ ማለት እዩ። ተገደደ እኮ ይሓስብ እሞ ይመሃር፣ ካብ ስሕተቱ ይመሃር፣ በቃ የስተኻኽል። ተስተኻኺሉማ ፀገም የብልናይ። ኣነ ለኮ ፀገም የብለይ። ኸዚ እንድሕር ኣስተኻኺሉ ሲ ተውለሎ ስርዓት በቃ ልክዕ ስለ ለይኮነ እዩ እኮ። ልክዕ ይኾነ እያ። ህዝቢ ላጠመየ ላሞተ እኮ ይሓድር ኣሎ እዩ፣ ንሪኦ ኣለና ኢና። እንድሕር ኣስተኻኺሉ እንድሕር ንህዝቡ ሓሲቡ ግን ኣነ ኖ ልብለሉ ምኽንያት ለይ ኣይብለይ። ስለዚ እንድሕር ሓቢርና ኮይና እንድሕር ብናናማ እንድሕር ተገጣጢምና እንድሕር ኖ ኢልና ኣሃ ምባል ክጅምር ይኽእል እዩ። ተረዲእካ? ወይን ደሞ ጠቕሊሉ ንኽጠፍእ በቃ ብሓደ ንሓብር ኩለና ማለት እዩ። ስለዚ ምግጥጣም የድልየና ኣይመስለኒ። በተለይ ተጋሩ ኣብዚ ሕዚ ሰዓት ብጣዕሚ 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 ምግጥጣም የድልየና እዩ። የተጋነና እኛን ኣይመስለኒ ብደንቢ። እና ምሕባር የድልየና እዩ። ብሞያና ብለለዎ ሞያ ኩሉ ብሞይኡ ክቃለስ ክኽእል እኒኦ። ምስዚ ኣተሓሒዘ እውን ከም ተጋሩ ንምንታይ ኢና ኣብ ዕንክሊል ንነብር? ምኽንያቱ ንሕና ተጋሩ ኩሉ ግዜ ታሪኽና ከምቲ ዓንተው ዝገለፅክዎ እውን ምስ ኩናት እዩ ዝተተሓሓዘና። ስለዚ ንምንታይ ኢና ኣብ ዕንክሊል ንምንባር መሪፅና? ማለት ካሊእ መማረፂ መንገዲ ንምንታይ ኢና ዘይደለና እስቲ? ነንባዕልና ስለ ንባላዕ እያ። ተጋሩ ኩሉ ግዜ ነንባዕልና ኢና ንባላዕ። ሕዚ ኣነሲ ሓሲበ ይኮንኩ ይልምልስ፣ ሓሲበ ይኮንኩ ይልምልስ፣ ለውጋዕኻን ነገር እየ ክምልሰልካ። ወረ እንድሕር ሓሲበ ዝኾነ ችግር እኒኦ እዩ ማለት እዩ። ኣንሕና ነንባዕልና ኢና ንባላዕ ኩሉ ግዜ። ትግራዋይ ለምሳሌ ኣብ ጦርነት ሰዓት ኣብ ዝኾነ ነገር ይሓብር፣ ኣታ ጅግና፣ ኣታ ሰብኣይ፣ ኣታ ገለ ገለ ይብለካ። ድሓር ኣብ ዝኾነ ሰዓት ለለ ነቂሕኻ ኖ እንድሕር ኢልካ ጦርነት ለለ ኣታ ባንዳ፣ ኣታ ከምዚ፣ ኣታ ገለ ክብለካ ይኽእል እዩ እኮ። ኣንሕና ወትረ ዘለኣለምና ማለት እዩ። ካብ ቀደም ጀሚርና ነንባዕልና ኢና ንባላዕ። ነንባዕልና ስለ ንባላዕ ኩሉ ግዜ ዕንክሊል ኢና ንብል። መጀመርያ ምስ ባዕልና ንሓብር። ተይፀመድና እኮ ኢና ፅምዶ ንብሉ። ለምሳሌ ኣነሲ ክፀምድ ተኮይነ ምሳኻ ይቐርበኒ ዶ? ምሳኻ እየ ልፃመድ መጀመርያ። ምሳኻ ከይፀመድኩሲ ሃመ ገይረ ኣነ ምስ ካሊእ ክፃመድ ይኽእል? መጀመርያ ምስ ባዕለይ እየ ልፀምድ ኣነ። ረዲካ? ምስ ባዕለይ ማለት ለለ ህዝቢ እዩ። ለምሳሌ መንግስቲ ተሃልዮ ትግራይ ሲ መጀመርያ ምስ ህዝቢ እዩ ልፀምድ። ምስ ህዝቢ ተይፀመደ ምስ ካሊእ ፀሚደ እንድሕር ኢልካ ኮይኑ ዝኾነ ጥዕና ችግር እኒኦ እዩ ማለት እዩ። ኣይኹን እያ። ነንባዕልና የተረዳዳእና እዩ መጀመርያ። ንባዕልና ኢና መጀመርያ ክንረዳዳእ፣ ኣነይ ስኻይ ክንረዳዳእ እሞ ድሓር ንጎረቤት ክነረድእ ንኽእል ኢና። ኣነይ ስኻይ ተይተረዳዳእና ግን ንማንም ከረድእ ኣይክእል እየ ኣነ። መጀመርያ እስኻ ኢኻ ትቐርበኒ፣ እስኻ ኢኻ ሓወይ። ወሮ። ስለዚ እቱ ዕንክሊል ኩሉ ግዜ ወትረ ዘለኣለም ዕንክሊል ለብለና ኣሎ። እዚ እዩ። ስለ ንባላዕ፣ ስለ ለይተረዳዳእና እዩ ይመስለኒ። ባዕልና ንባዕልና የተረዳዳእና ኢና። ገና የተፋለጥና እዩ ብደንቢ። ፅቡቕ። ኣብኡ እናሃለኻ እውን እዚ ኣብ ትግራይ ከም ድሌቱ ነጋሪት ኲናት ዘስምዕ ዘሎ ወይ ድማ ዝጉስም ዘሎ ሓይሊ ወይ ድማ ጉጅላዊ ሓይሊ ከመይ ኢና ክንቃለሶ ንኽእል? እስቲ ዓንቶ እውን ንምግላፅ ፈቲንካ ነይርካና። ኩሉ ብዘለዎ ሞያ ብዘለዎ ክእለት እዩ ክቃለስ ዝግብኦ ኢልካ ነይርካና። ኮይኑ ግን ንሪኦ ኣለና ኢና። ምክንያቱ ናይ ሓደ ጉጅለ ስልጣኑን ወይ ከዓ ጥቕሙን ንምሕላው እዩ ኣብ ርእሲ ተጋሩ ቆንጢጡ ሒዙ ወይ ደሞ ረጊፁ ሒዙ ትግራይ ናብ ዘይኮነ ዓዘቕቲ፣ ናብ ዘይተደለየ መንገዲ፣ ናብ ዝተጋገየ ነገር ንኸእትዋ ላሕ ዝብል ዘሎ። ስለዚ ብኸመይ ዓይኒ ኢና እስቲ ነዚ ጉጅለ እዚ ክንቃለሶ ንኽእል? እስቲ ከም ሓደ ስነ ጥበባዊ ኣብዚ እንታይ ዓይነት ምኽረ ሓሳብ ትህብ? ምንቃሕ እዩ እኮ ለድልየና። ኸዚ እኮ እቲ ምቅላስ እኮ ምንቃሕ እዩ እኮ። እዚ ትውልዲ ንቑሕ እንድዩ፣ ንቑሕ ወለዶ እዩ እኮ ተፈጢሩ እኒኦ። ኸዚ ብጣዕሚ ንቑሕ ወለዶ እዩ። ግን ሓደ ሓደ ግዜ ከምቲ ዓንተ ወለበልኩኻ እንታይ እኒኦ መሲልካ፣ ንዘብዚ እኒኦ ንቑሕ ወለዶ ዝኾነ ዝሽፍጥዎ ሰባት እኒኦ እዮም። ለምሳሌ እስኻ ነቒሕኻ ምዃንካ እንድሕር ተፈሊጥካ ኾንካ ናይካ ስም ምጥፋእ እዩ ዝጅመር። ብመን? ብቱ ክትነቅሕ ለይደለካ ኣካል ማለት እዩ። ናይካ ስም ምጥፋእ ይጅመር እሞ ዋ ጎሳይ እኮ ከምዚ እኮ እዩ ገለገለ ትበሃል። ድሓር ታይ ይኾን መሲልካ? እቲ ወለዶ ይጠራጠር ማለት እዩ። ይጠራጠር። እንዴ ከምዚ ድዩ? ኦኬ ገለገለ ኢሉስ ላፍቲ መንገዲ እሱ ክኣቲ ይኽእል እዩ። ኸዚ ቃልሲ ብብረት ብገለ ዝበሃል ነገር የለን። ኸዚ ብኣእምሮ እዩ። ተረዲእካ? እቲ ትውልዲ እዚ ክቃለስ ተኾይኑ ክነቅሕ ጥራሕ እዩ ዘለዎ። ኣንሕና ዓድና ክነድሕን ተኾይንና ተነቂሕና ጥራሕ እዩ። ምንቃሕ ጥራሕ እያ ተድሊ። ካሊእ ነገር የድሊ። በቃ ብረተ የድሊ፣ ካሊእ የድሊ፣ ጽዋ የድሊ፣ ገለ የድሊ ሲ ኣእምሮኻ እንድሕር ነቂሑ ኮይኑ ኣሃ ምባል እኮ ትጅምር ኢኻ። ኣሃ እንድሕር ኢልካ ዝኾነ ነገር እኒኦ እዩ ወዶ። ስለዚ ክነቅሕ እኒኦ ብንቕሓት ጥራሕ፣ በቃ ብንቕሓት ጥራሕ ኢና ክንቃለስ ንኽእል። ስለዚ ሓደ ዝነቕሕ መንእሰይ ወይ ድማ ዝነቕሕ ትውልዲ ብሰንኪ ጉጅለ ድሕረት ወይ ድማ ብሰንኪ ጉጅለ ህወሓት ዝተፈላለዩ ሽማሽም ይወፀሉ። ከምቲ ዓንተ እውን ምግላፅ ፈቲንካ ነይርካ። ናቶም ሓሳብ ትኽክል ኣይኮነ፣ ናትካቱ መንገዲ ትኽክል ኣይኮነ ኢሉ ንዝቃወሞም ወይም ድማ ፊት ንፊት ስሕተቶምን ጉድለቶምን ዝነግሮም ሰብ ባንዳ፣ ከሓዲ፣ ተለኣኣኺ ዓይነት ቃላት እዮም ዝጥቀሙ። ግን ተጋሩ ኣመፃፅኣናን ታሪኽናን ባህልናን እዚ ይፈቅድ እዩ? ንምንታይ እዩ ከምዚ ዓይነት ፍርጃ ንኽፍርጁ እዞም ሰባት እዚኦም ዝኸኣሉ እስቲ? ሕዚ እዚ እንታይ ይመስለካ? ካብ ባዶ ተላዒሉ ይኾን እዩ ከምኡ ዝብለካ እቲ ሰብ። By the way፣ ሕዚ እቲ ኣነ እነኹ፣ ለምሳሌ ለኣየ ባንዳ፣ ልኡኽ ብልፅግና፣ መዓት ሽም ይህቡኒ እዮም። ወር ኣነ እኮ ባዕለይ እየ ዝፈልጣ። ኣነስ ኣነነተይ ኣነ እየ ዝፈልጣ። ወር ግን ካብ ባዶ ተላዒሉ ይኾነ ይብለካ ኣለኹ። ንምንታይ መሲልካ? መን እዩ ለውፅኦ ዘውዝኒኦ ስም እየ ይብለካ ኣለኹ። ዘውዝኒኦ ስም እቲ ክትነቅሕ ለይደልየካ ሰብ ጥራሕ እዩ ለውፅኦ። እዚ ለምሳሌ ኣነ ህወሓት በቃ ብስሩ ክትጠፍእ ለኒኦ ዋላ በሃላ እየ። ብስሩ ክትጠፍእ እኒኦ በሃላ እየ። ለምሳሌ ቢኮዝ ኣይጠቐመትናያ ለህዝባ የድሐነቲ። ህዝባ ላጠሞ እያ። ቲክቶከራት ላድሕንዋ ኮል ትግራይ ርእየ እየ ኣብ ቀረባ። ህዝቢ ትግራይ ጠሚስ ኣብ ልዕሊ ወርቂ ኮይኑስ፣ ኣብ ልዕሊ ወርቂ እኮ እዩ። ሕፃፅ ማለት ኮዳ ወርቂ እዩ። ኣብ ልዕሊ ወርቂ ኮይኑ ላጠመየ ህዝቢ ሲ ይብለካ ኣለኹ። ቲክቶከራት እዮም ላድሕንዋ ነይሮም። መንግስቲ ይኾነ የድሕንዋ። እሶም እዮም ኣድሒኖማ። ህፃውንቲ ቆልዑ ለዛም ክብሪ ይግብኦም ይሳቶም ባይዘወይ። ስለዚ ልዚ ለይጠቐመ ህዝቢ ትግራይ ሲ ዋ ለህዝቢ ትግራይ ለይጠቐመ ውድብ ክጠፍእ ኢሉ ኣለዎ ዶ? እሳ ቀዲማ እንድሕር እስኻ ክትጠፍእ ከም ለለዋ እንድሕር ምሕሳብካ እንድሕር ፈሊጣ ኮይና ኮነ ኢላ ሽም ተውፅአልካ እያ። ሽም ተውፅአልካ እሞ ሃዋ ትበሃል። ነዳዲ ሃዋ ገለ ዝበሃል ነገር ደኛ እዩ። ዝኾነ እኮ ብላዕሊ ሊድ ዝገብሮም ሰባት እኒኦ እዮም። እዞም ከምዚ ከምዚ በልዎ ልእከለ ይበሃል እሞ በቃ ልብሉ ሰባት ለለኒኦ እዮም ብድሕሪኡ። ስለዚ እሱ እዩ እኮ እቲ ስም ለውፅእ እምበይ እቲ ህዝቢ የኾነ እዩ ፀገም ለለዎ። ሰባት እኒኦ፣ ኣጃከራት እኒኦ፣ ተረዲካ? እሳቶም እዮም እዚኦም ለለቢ ህዝቢ የኾነ እኮ ዝግለፁ። እሶም በቃ ልክዕ ከምቱ ህወሓት ዝበሃል ጉጅለ ምስኦም የርድኦም። ስለዚ ናያቶም እዩ እቲ ችግር። ፅቡቕ። ካሊእ ከዓ እዚ ነገር እዚ ንሱ ካብ ምንታይ እዩ ዝፍልፍል? ሰብ ኣብ 21 ክፍለ ዘመን ንባዕሉ ዘይቕይር፣ ንባዕሉ ምስ ዘመን ኣፕዴት ዘይገብር ሰብ ብስሩ ኸ እንታይ እዩ? ማለት ኣካይዱ ኣመፃፅኡ ከምቲ ዝገለፅካዮ ኮይኑ፣ ግን ንምንታይ እዩ ዓለም ሕዚ ኣበይ በፂሓ ዘላ? ኣብ 21 ክፍለ ዘመን ብኣተሓሳስባ፣ ብቴክኖሎጂ፣ ብዝተፈላለዩ ነገራት ዓለም ሕዚ ኣበይ በፂሓ ኣላ? ካብዚ ሓሊፎም እውን ሳይንቲስታት ሓድሽ ነገር ንክረኽቡ እውን ኣብ ከይዲ መፅናዕቲ እዮም ዝርከቡ። በተለይ ዝማዕበላ ዓድታት ተሪእና ብቴክኖሎጂ፣ ብኣተሓሳስባ፣ ብፍልጠት እዮም ብጣዕሚ ማዕቢሎም ዘለውና። ንሕና ግን ከም ተጋሩ፣ ከም ህዝቢ ገና ካብቲ ፀገም፣ ካብቲ መከራ የውፃናይ። ስለዚ እዚ ነገር እዚ፣ እዚ ፀገም እዚ ካበይ እዩ ኸ ዝፍልፍል? ምንጩ ኣበይ እዩ እስቲ? ክንነቅሕ ስለ ለይደልዩና እዮም እኮ። ንምንታይ መሲልካ? እዚ ሓደ ሓቂ ክነግረካ ዶ? ለምሳሌ ህወሓት ዝበሃል ውድብ ብኣርቲ ስዒሩ ኣብ በረኻ፣ እዚ ናይ ቀደም፣ እዚ ናይ ሕዚ እሞ ንግደፎ ይብለካ ኣሎ። ናይ ቀደም ኣብ 17 ዓመት ቃልሲ ሲ ብኣርቲ እዩ ስዒሩ። ተረዲካ? ዝኾነ ንገርኒ ዶ ሓለፋይ ገለገለ ልብል ደርፊ ክድረፍ ተሎ ገለስ ላብ መኪና በዓል ሰብ ላደየበ ገለገለ ገለ እዩ እኮ ሓቀይ ዝቃልቲ ተፈፂሙ። ኣርት ለምሳሌ ኣርት ክግውድ ኣርት ዝኾነ ደረጃ ክበፅሕ ኣይትደልዮ። ለምሳሌ ህወሓት ክንነቅሕ ይደልዩ ናይ ብሓፂሩ። ንምንታይ መሲልካ? ሓደ ኣርቲስት እንድሕር ዝተደላደለ ኑሮ ሃልይዎ፣ ዝኾነ ዝተመቻቸየ ናብራ ምንባር እንድሕር ጀሚሩ ጥያቄ ክጥይቕ እዩ ኢሎም ስለ ዝሓስቡ ንኣርት ዓቕሚ ለለ ይፈልጥዎ እዮም ንሳቶም። ብኣርቲ እዮም ስዒሮም መፂኦም። ባይዘወይ ብኣርቲ እዮም እኮ ስዒሮም። ትፈልጦ ኢኻ ንስኻ። ዝነበረ ደርፊ ቀደም ዝድረፍ ዝነበረ ደርፍታት ኩሉ ገለስ ክንደየናይ ኣብ ሕሊናና ከም ዘሎ ኩላትና ንፈልጦ ኢና። ተረዲእካ? ብኡ እዮም ስዒሮም መፂኦምና። ፓወሩ ለ ይፈልጥዎ እዮም ንሳቶም። ፓወሩ ስለ ዝፈልጥዎ ዘውዝኒ ኣርት እንድሕር ጎዊዱ እንድሕር ናብ ዝኾነ ደረጃ በፂሑ ኮይኑ ኖ ከም ዝብል ስለ ዝፈልጥዎ ኖ ተይሉ ለለ ትኽክለኛ ህዝቢ ከም ዝቕበሎ ስለ ዝፈልጡ መጀመርያ የዳኽምዎ እዮም እቲ ኣርት። ተረዲእካ? ኣነ ብዙሕ ዓመት የካቲት 11 ደሪፈ ይፈልጥ እየ። ኣብ ስቴድየም፣ ኣብ ሮማናት፣ ኣብ ገለ፣ ኣብ ሓወልቲ ገለ። ክፍሊት ዳርጋ የብሉ። ለምሳሌ እየ ዝብለካ ኣሎ። ለምሳሌ ለዓድኹም ገለ እዩ ዝበሃል። ዋ፣ ዓድኹም ለካቲት 11 ገለ ትበሃል እሞ፣ ዋይ፣ ከምዚ ዶ ከይበሃል ኢልካ ትደርፍ። ሓደ ግዜ ኖ ኢለ ይፈልጥ እየ ኣነ። ኣይደርፊ ኢለስ ሓደ ባንድ ሙሉእ ኣፍሪሰ ይፈልጥ እየ ኣነ። ዝተመደብና ኣርባዕተ ባንድታት ነይረን። ኣነ ኣፍሪሰ ይፈልጥ እየ። ኖ፣ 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 ኖ። ክንድዚ እንድሕር ለይትኸፍሉኒ ኣይሰርሒ ኢለ ይፈልጥ እየ። ለምሳሌ ተረዲእካ? ከምዚ ኢለ ኸይንብል ረእየ ዶ? ኣነ እኮ ቀደም እየ ልለካ ኣለኹ። ለምሳሌ ቅድሚ 6 7 ዓመት እየ ልነግረካ ኣለኹ እዚ ዝገበርኩዎ። ቢኮዝ ኣነ ኖ ዝበልኩሉ ምኽንያት ኣነ ኣለኒ። በቃ ክፍሊት ኣይደሊ እየ። በቃ ተደለኹም ክፈሉ፣ ተደለኹም ሕደግዎ ኢለ ኣነ ባዕለ እየ ልውልቀ እየ ኣግሊለ እየ ልለካ ኣለኹ። ኣነ ልውልቀይ ብምግላለይ ጥራሕ ግን ሓቁ እዩ ጆን ገለ ኢሎምስ እታ ባንድ ፈሪሳ። ፈሪሳ እታ ባንድ። በቃ ኣይንሰርሒ ኢሎም ኩሎም ማለት እዩ። ክፍሊትና እንድሕር ለይፍለጥኩምና በቃ ኣይንሰርሒ ኢሎም። ልምንታይ? እዚ ኣርት ክግቡ ደይደልይዎ፣ ኣርት ዝኾነ ነገር ቅርሺ ከግኒ ወይም እቲ ኣርቲስት ቅርሺ ከግኒ ገለገለ ስለ ለይደልይዎ እዩ እኮ። ተግንዩ እንድሕር ተስማዕሚዕዎ ኮይኑ ሲ ዝኾነ ጥያቄ ክጥይቕ እዩ ዝበሃል ሓሳብ ኣለዎም ይመስለኒ፣ ስለ ዝፈልጥዋ እታ ፓወር ለ። ስለዚ ክንነቅሕ ይደልዩና፣ ብሓፂሩ ክንነቅሕ ስለ ለይደልዩና እዩ። ፅቡቕ። ከም ተጋሩ ስነ ጥበባውያን ብጉጅለ ድሕረት ህወሓት ወይ ደሞ ህወሓት ኣብ መላእ ህዝቢ ትግራይ ዝበፅሕ ዘሎ ወፅዓ ከመይ ኢና ክንቃለሶ ዘለና ወይ ደሞ ከመይ ኢኹም እስቲ ክትቃለስዎ ዘለኩም? ኦልሞስት እኮ ጀሚርካ ኣለኻ፣ ግን ኩሉ ግዜ ኣዶ ትግራይስ እናነበዐት ኩሉ ግዜ ወሊዳ ከም ዘይወለደት እያ ትኸውን ዘላ። ርኢና ኢና፣ ኣብ ናትና ትውልድ እኳ ክልተ ሰለስተ ኲናት ርኢና ኣለና። ኩሉ ግዜ ደቃ ንኲናት እናሃበት ወሊዳ ከም ዘይወለደት ምዃን እናኾነት እያ ትርከብና። ከም ስነ ጥበባውያን ነዚ ነገር እዚ ከመይ እዩ ክትቃለስዎ ዝግበአኩም? በዚ ኣጋጣሚ እውን ሓሳብካ ከተካፍለለይ ደልየ። ያው ዳርጋ ካልኣይ እንዲና ነውግዕ ኣለና። ክብለካ ከለኹስ ገና ዘይነቕሐ እንትን ኣሎ። ከምቲ ዓንተቦ ዝገልፀ ነርካስ ኣርቲስታት ከማኻ ኣርቲስታት ከለዉ እዮም። ግን እቶም ኣርቲስታት ኢና እኮ ንብል። እወ፣ ግን ንምንታይ ክወፂኦም ከጋልፅዎ ኣለዎም። ኣቶም ሰባት ትኽክል ኣይኮና ንኸዶ ዘለና። ንሕና ለምሳሌ እንታይ ክንብል ይደሊ መሲልካ? ኖ ኢና ክንብል። በቃ። ሕዚ ኣነ ንማንም ክደፍእ ኣይደሊ፣ ንማንም ክመክር ኣይደሊ እኮ። ይርኢ ኣሎ፣ ወዶ። ሓቂ ትርኢ ኣለኻ እስኻ ለምሳሌ። ሓቂ ትርኢ ኣለኻ፣ ወዶ። ልታ ስሕተት ሲ ኖ በል። በቃ። ኩሉ ኣርቲስት ለ ኣብዚኣ ዋ ይርኢ ኣሎ፣ ኩላ ነገርስ ይርኢ ኣሎ። እዚኣ ሕሸት የብላ፣ ገለ የብላ እኮ። ታል ትርኢ ኣለኻ ነገር ሲ ልክዕ ስለ ለይኮነት ኖ ይብል። ኖ ክብል እኒኦ ኩሉ። እምበይሲ፣ ዋ፣ ካብ ማንም ነቒሐ እኮ ይኾንኩ ኣነ ኖ ልብል ኣለኹ። ስለ ሪኦ ኣለኹ ጥራሕ እየ። እቲ ሓቂ ይርኢ ኣለኹና ኣብ ልረኣኽዎ ሓቂ ሲ ኖ ምባል ከመይ ገይሩ ይጠፍአኒ? ስለዚ ኣርቲስት ለለ፣ ኣርቲስት ቀዳሚ ደኾነ ብሞይኡ ብገልኡ ገለገለ ከረድእ ይኽእል እዩ። ከምቲ ዓንተቦ ልበልኩኻ ለለ ብኣርትያ እኮ ስዒራ ህወሓት ኢለካ እየ። ብኣርትያ ስዒራ መፅያ ብስሩ። ኣርቲስት እንድሕር ቀዳሚ ኮይኑ ክቕድም እኒኦ ብስሩ ሲጀመር ክቕድም እኒኦ። ኣርት ይቕድም እዩ ወዶ ቅድሚ ህዝቢ የንቅሕ እዩ። ዋ፣ ይቐድም ኖ ይበል እቲ ኣርቲስት ለ ይርኢ ኣሎ እኮ። ኣነ ኣሕዋተይ ግን ይፈልጥ እየ ኣብ ጦርነት። ኣሕዋተይ ሬሳ ኮይኖም ኣግንዮም ይፈልጥ እየ። ወዶ ልምንታይ ተልካ ግን ደሓርስ ልምንም እዩ ነይሩ። ልልኾኑ ሰባት ልስልጣኖም እዩ ነይሩ። ኣነ በቃ ሓሲበ ልህዝበይ ገለገለ ኢለ እየ ተጋዲለ ወዶ። ግን ኣይኮነ ኢለካ ነይሩ። እወ ትሪኦ ነበርኩ ጌጋታት መዓት ጌጋታት ሪኤ ኣነ በረኻ ወፅየ ለምሳሌ። ተረዲእካ? መዓት ጌጋ ስለ ዝረኣኹ፣ መዓት ነገር ስለ ዝረኣኹ በረኻ ወፅየ ተቓሊሰ እየ እኮ ኣነ። ግን ሕዚ ኮይነ ክሓስቦ ተለኹስ ለካ እሳቶም ልስልጣኖም እዮም ለማቻችው ነይሮም። ኣሕዋተይ ልደፈንኩሉ ምኽንያትስ ልናዮም ስልጣን ጥራሕ ኮይኑ። ቢኮዝ ንህዝቢ ክጠቕሙ ኣይረኣኹይ። ምንም ክገብርሉ ኣይረኣኹይ። ምንም፣ ምንም፣ ምንም ለውጢ ክገብሩ ኣይረኣኹይ። እንዳም ገዲድዎ እንዳም ህዝብማ እነታት ላነብዓ ኣይትረአየን ኣለኻ ኢኻ። ኡይ ላበላ ደቀን ብግድላ ተወሰዱ። ህንደይ ነገር እኮ ይግበር ኣሎ። ወዶ እምኒ ሒዘን እነታት እኮ ርኢና ኢና። ኣዶ ትግራይ እኮ ፊት ለፊት ግጠም እያ ትብል ነይራ። ወዶ ቀደም ብግንባር ካምበይ ብድሕሪትካ እኳ ጥይት ከይወዐካ ገለ ዝበሃል ምሳሌ እኒኦ ኣብ ርእስና ለእመኑልና። ዋ ኣዶ ትግራይ ግን እምኒ ሒዛ እኮ እያ ኸዚ ትቃለስላ። ወደይ ከይትወስድለይ እኮ እያ ትብላ። ኋይ ዝኾነ ችግር ስለለለዎ ዶ፣ ዝኾነ ችግር ስለለሎ እዩ። ተረዲእካ? እንድዒ ምንም ክብል ኣይክእል እየ። እዚ መቸም ማንም ሰብ ይርእዮ እያ። ትቃለስ ተኾንካሲ በቃ ተቃለስ። ለምሳሌ እስኻ ተቃለስ፣ ኣነ ይቃለስ፣ ይሙክር፣ እስኻ ለትሙክር። ብዚኣ ብለላትካ ጥበብ ኢኻ ትቃለስ። እና ባይዘወ ንቕሓት የድልየና እዩ ይመስለኒ። ፅቡቕ። ናይ መወዳእታ ሕቶ በፂሕና ኣለና። ኣብ መወዳእታ ኣብ ትግራይ ብሰንኪ ጉጅለ ህወሓት ዝግበር ዘሎ ዓፈና ብናትካ ብስነ ጥበባዊ ወይ ድማ ብስራሕቲ ሙዚቃኻ እቲ ቃልሲ ጀሚርካዮ ኣለኻ። ስለዚ ከማኻ ዝበሉ ካልኦት ስነ ጥበባውያን እውን ኣለዉ። በርግፅ ኣብ ሚድያ ከምዚ ፊት ንፊት ወፂኦም ኣይቃለሱ እምበር እሳቶም እውን ኣብ ትግራይ ዝግበር ዘሎ ዓፈና ኖ ከም ዝብሉ እውን ምንም ኣይንጠራጠርን፣ ዝብሉ እውን ስለ ዘለዉ ንፈልጦም። ስለዚ ግን ከማኻ ፊት ንፊት ኣብ ሚድያ ወፂኦም ብሰንኪ ህወሓት ዝግበር ዘሎ ዓፈና ብኣደባባይ ወፂኦም ኖ ክብሉ፣ እዚ ኣጋጣሚ ነዞም ስነ ጥበባውያን እዚአን ተመሓላልፎ መልእኽቲ ሃሊካ ዕድል ክበካ። ኣጆኹም የብሎም። ኣነ ማለት ኣሕዋተይ እንድዮም ኩሎም። ኣየኹም ጥራሕ ክብሎም የልደል። ቢኮዝ ለሓቂ ሲ እንድሕር ሓቂ ሒዘ ኮይና ለምሳሌ ኣጆኻ ክትብለኒ ይፅበይ ኣነ። ግን ኣየኹም ክብሎም እየ ኣነ። እቲ ሓቂ ስለ ዝፈልጦ፣ እቲ ለዋግዑኒ ስለ ዝፈልጦ፣ እቲ ኩሉ ነገር ስለ ዝፈልጦ ኣየኹም በቃ ዓው ምባል የድልየና ይመስለኒ። ኣብ ደርፊ ጥራሕ ይኹን ኣሆ ኢላ እና ክንነብር። ተረዲካ? ኣብ ዓድኻ ለለስ ኣሆይ ኣብ ዓድኻ ለኮ ይጠቅም እዩ። ኖ ኣሃ ገለ ኢልካ ትሓስብ እሞ ትናገር፣ ብጥበብካ ትገልጽ። እንታይ ድዩ ጥበብካ? እግዚኣብሔር ዝሃበካ ጥበብ እኮ ይኸው ልገርም ጥበብ እየ እኮ ተዋሂበ ኣነ። ሙዚቃስ ማንም ካብ ባዶ ተላዒሉ እኮ ይኾነ ይደርፎ። እግዚኣብሔር ዝኾነ ጥበብ ስለ ዝሃበኒ ይደርፍ ኣለኹ ወዶ። ስለዚ ዘውዝኛ ጥበብ ግን ልምንታይ እየ ክጥቀመሉ ዘለኒ መሲልካ? ልሓቂ፣ ልፍቕሪ፣ ልምትሕቋፍ፣ ልእምነት በቃ ጥራሕ እየ ክጥቀመሉ ለሊ። ወይ በሎ ወይ ገለገለ ኣይብሎ፣ ግጠም በሎ እዩ እኮ ልብል ደርፈይ። ግጠም በሎ እዩ ልብል። ትሐዚ ለውፃእኽዎ ማለት እዩ። ግጠም በሎ ግን ይብለካ ኣለኹ። ቱ ፍቕሪ ለይደሊ ባዕሉ ይጋጠም እዩ። በቃ ፍቕሪ ለይደሊ ሰብሲ ባዕሉ ይጋጠም በይ እስኻ ይምልከተካይ እዩ እኮ። ተረዲካ? አሁንም ፍቅር ነው። ፍቕሪ ጥራሕ እየ ልገልጽ ኣለኹ ከዝለ። ተረዲካ? ኣይምልከተና እያ ለይምልከተካ ሰብ። እዚ ሰብ እዚ ሲ ለኣኻ ሓሲብልካ ለይፈልጥ፣ ለኣኻ ምንም ተጨኒቑ ለይፈልጥ፣ ለህዝብኻ ምንም ተጨኒቑ ለይፈልጥ ሰብ እንድሕር እኒኦ ኮይኑ ዋ ኣይምልከተካ እያ። ይኸው እነ ፈረስ እነ ሜዳ እኮ ኢኻ ትብሎ። ተረዲካ? ሓደ ደርፊ ኣልሚዶምና እዮም ለኣና። ተብዙ ዝኾነ ግዜ እንዳም ተናጊረ ነይረ ብሚድያ ገለና። ተጋሩ ተጋሩ እየ፣ ሩዋ ሩዋ መዓለም ከም ተባዕታይ ነር እየ ገለ። ታጌርና ሩዋ ሩዋ። ይኸው ከተማ ኮኘና። ኣብ ስራሕና ኢደ ንውዕል፣ እንታይ እቲና እዩ ሩዋ ሩዋ ንውዕል። ዋ ገረብ ገረብ እታ ክንገብር ብስርኸ። ስራሕኛና እኮ ጅግና ትበሃል። ኣታ ሰብ ሞይቱስ ጅግና ይስዋእ እምበር ኣይነብርን ኢልካ እኮ እዩ ተለሚዱኛ ኣባና። ሰብ ሞይቱ ማለት እዩ። ሰብ ተሰዊኡስ ጅግናስ ይስዋእ እምበር ኣይነብርን። ዋ ጅግና ይነብር። ጅግና እዩ እኮ ክነብር ለለዎ። ወዶ ኣይኮን እያ። ብማንም ሒሳብ ሲ ጅግና ክሞት ኣይክእል እያ። ጅግና ተኾይኑማ ይነብር ባ። ብሙማት ጥራሕስ ጅግና በቃ ልሞተ ጅግና ምንታን ክፍጠር ልብል ኢሜጅ እሱ ላተሰራሕልና እዩ ነይሩ። ተረዲካ? ስለዚ ኣነ ኸዚ ምንም ኣይብል እዩ። ልቦና ጥራሕ ይሃቦ። እቲ ኣርቲስት ለ ልቦና ይሃቦ። እቲ ሰብ ለ ልቦና ይሃቦ። እቶም ሓደ ሓደ ወጣታት እኒኡ፣ እቶም ተለኣኣኽቲ ናስንዳይ እኒኡ ለ እሶም ለ ልቦና ይሃቦም። ምክንያቱ ብ10 ኪሎ ስንዳይ ስለ ዝተዋሃበስ ዝፀርፈካ ሰብ ለኮኒ እዩ። ኣይምልከተካ እዩ። ግን ኣነ ዓደይ እየ ለቐድም፣ ምንም ፀገም የብለይ ኣነ፣ ምንም ፀገም የብለይ ኣነ። ኣብቲ ዓደይ ግን ክማወታ እየ ከዝለ። ስለዚ ልቦና ይሃብኩም እየ ልብሎ። ስነ ጥበባዊ ዮሃንስ ሃፍቱ ወይም ደሞ ጆን ሃፍቱ፣ ናብዚ ናብ ትካልና መፂኻ ኣብ እዋናዊ ዛዕባ ክልል ትግራይ ኣድሂብካ ንዝሃብከና ስፍሕ ዝበለ መብርሂ ከምስግን ይደሊ። ክብረት ይሃበለይ። Thank you። የቐንየለይ። Thank you። እምበኣር ከ ክቡራን ተመልከትና፣ ኣብ እዋናዊ ዛዕባ ምስ ስነ ጥበባዊ ጆን ሃፍቱ ዝገበርናዮ ፃንሒት ነዚ ይመስል ነይሩ። ኣብ ቀጻሊ ከዓ ብኻሊእ እዋናዊ ዛዕባታት ክንራኸብ ኢና። ክሻብ ስዑ ሰናይ ቅንያት፣ ሰሰናይ ንዓኹም። ሰላም።